ውድብ ሕቡራት ሃገራት ብጉዳይ ግብረ ሽበራዊ ኣባላት ዳዕሽን ስድራቤቶምን ብዝምልከት ሓላፍነት ዘይገበራ 57 ሃገራት ነቐፌታ ቀሪብወን። ኣብ ሃገረ ሽወደን ዝወፀ ሃገር ለኸ መደብ ክታበት ዉሱንን ዘይቅየርን ኮይኑ ከምዘሎ ሰብ ጥዕናን ማሕበራዊ ጉዳያትን ኣፍሊጦም ኣለዉ። ሰላም ክቡራት ተኸታተልቲ ሃርሞኒ ሜድያ ከመልኩም ቀኒኹም እዚ ካብ ስቶክሆልም ስቱድዮና ዝመሓላለፍ ናይ ዜና መደብና ንሎም 12 የካቲት 2021 ዜናታት ሒዘልኩም ቀሪበ ኣለኹ። ኣርእስታቶም ክሰምዑ ፀኒዕኩም ብሽም ኩሎም መሳርሕተይ ናብ ዝርዝር ክእትወኩም ሰናይ ምክትታል። በሃገር ለኸ ደረጃ ዝወፀ ሃገራዊ መደብ ክታበት ሽወደን ዉሱንን ዘይቅየርን ከም ዝኾነ ሰብ ህዝባዊ ጥዕናን ማሕበራዊ ጉዳያትን መንግስቲ ሽወደን ብወግዒ ኣውጆም ኣለዉ። ዝበዝሑ ሽወደናውያን መን መዓስ ክታበት ክሳባበየ ናይ ግዜ እዋንን ዝብሉ ሕቶታት ብምልዓል ሰፊሕ ናይ መዛረቢ ኣጀንዳ ኮይኑ ከም ዝቐነየ ዝዝከር እዩ። በዚ መሰረት ኩሉ ካብ ክልል ዕድመ 18 ንላዕሊ ዘሎ ሽወደናዊ ክሳብ ዝመጽእ ዘሎ ወርሒ ነሓሰ ክኽተብ ዝወፀ ሃገራዊ መደብ ሽወደን ከም ሃገር ኣዊ ለኸ መደብ ጸዲቁ ከምዘሎ ተሓቢሩ። ከም ዝፍለጥ ሽወደን ቀዳምነታት ዝወሃቡ ኣካላት ሕብረተሰብ ብምውሳን ክታበት ናይ ማሃብ መደብ ኣብ መጀመርያ ወርሒ ጥሪ ናይ ዝዓመት ከም ዝጀመረት ይፍለጥ። ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬስ ባይቶ ጸጥታ ብጉዳይ ኣብ ትግራይ ዝግበር ዘሎ ውግእን ገሰት ሰብኣዊ መሰላትን ብዝምልከት ኣጀንዳ ሒዙ ብምዝርራብ ውሳነ ክህብ ወግዓዊ ሕቶ ኣልዒሉ ኣሎ። ድሕሪ ፌደራላዊ መንግስቲ ኢትዮጵያ በይናዊን ክልላዊ ምርጫ ዝገበረ መንግስቲ ትግራይ ተኸቲሉ ዝሰዓበ ፖለቲካዊ ምፍሕፋሕ ውግእ ዘባርዐ ግጭት ማዕልያ ዘይብሎም ገሰት ሰብኣዊ መሰላትን ወታደራዊ ገበናትን ኣብ ክልል ትግራይ ተፈጺሞም እዮም ዝብሉ ድምጽታት ምስ በዝሑ እቲ ጉዳይ ንዓለም ለኻዊ መድረኽ ተቆጻጺሩ ከምዘሎ ተፈሊጡ። ኣባላት ባይቶ ጸጥታ ዝኾና ሃገራት ፊንላንድን ኣሜሪካን ብዛዕባ እዚ ጉዳይ ቅልጡፍን ዘየላቡን ውሳነ ክመሓላለፍ ብምሕታት ንጻውዒት ዋና ጸሓፊ ተጸምቢሮንኦ ከምዘለዋ እውን ትማሊ ኣማሲኡ ዝወፀ ሓበሬታ ኣረጋጊጹ ኣሎ። ብዘይካዚ ንሰብኣዊ መሰላት ዝጣበቕ ሂዩማን ራይትስ ዎች ኣብ ትግራይ ብወታደራት ኤርትራን ፌደራላዊ መንግስትን ዕጡቃትን ዘይዕጡቃትን ብዘይፈሊ መንገዲ አልማማዊ ደብዳብ ኣብ ልዕሊ ህዝቢ ቁሉዕ ህፃናት ከይተረፈ ዘለዎ ቅትለት ሲቪላውያን ከም ዝተፈጸመ ዘርኢ ብወታደራዊ ገበናት ከሕትቱ ዝኽእሉ ፍጻመታት ዘረጋግጹ ጭብጥታት ከም ዝበጽሖ ንመጀመርያ ግዜ ትማሊ ኣማሲኡ ኣብ ዘውፅኦ መግለጺ ኣነጺሩ። እዚ ኣብ ዳርጋ ኩለን ከተማታት ትግራይ ዝተፈጸመ ገሰታት ብቐጻሊ ይካየድ ምስ ምህላው ከዓ ዘሻቅል ምዃኑ እውን እቲ ትካል ኣመልኪቱሎ። ብተመሳሳሊ ዜና ኣብ ጋዜጣ ኣሜሪካ ዋሽንግተን ፖስት እውን ዝተፈላለየ ዘስካሕክሕ ግፍዕታት እንዳተፈጸመ ዘርእዩ ተንቀሳቐስትን ደረቕን ስእላዊ ጭብጥታት ናብ ክፍሊ ምድላው ከም ዝበጽሖ ነጊሩ ኣሎ። እቶም በዚ ክስታት ብሰፊሕ ዝኽሰሱ ዘለዉ መንግስታት ኤርትራን ኢትዮጵያን ብዛዕባ እዚ ተሓቲቶም መልሲ ክህቡ ከም ዘይከኣሉ ትማሊ ዝወፀ ሓበሬታ ኣመልኪቱ። ኣብ ሽወደን ብበንዚንን ናፍታን ዝንቀሳቐሳ መካይን ዝኸፍልኦ ዓመታዊ ግብሪ ብመጠን ንብከላ ካብተን መካይን ብዝወፅእ ብኽለት ተገምጊሙ ወሰኽ ግብሪ ክካየድ ከም ዝተወሰነ ብመገዲ በዓል መዚ መንገድታት ዝተዋህበ ውሳነ ኣፍሊጡ። እቲ ሃገራዊ ሽወደን ኣካል ናይቲ ክሳብ ዓመት 2030 ናብ ዘሎ ግዜ ብናፍታን በንዚን ዝንቀሳቐሳ መካይን ካብ ኣገልግሎት ጠቕሊልካ ንምእላይ ዝግበር ከባቢ ንምሕላው ዝወፀ ሃገራውን ኣህጉራውን ምዕቃብ ከባቢ ኣካል ከም ዝኾነ ዝንገረሉ መደብ እዚ ውሳነ በብግዚኡ እንዳተረኣየ ኮለል ከም ዘብልን ይእመት ኣሎ። በዚ መሰረት ብዓይነተን ኣብ ብከላ ዘለዎን ተራ ብምግማት ክሳብ 200 ዝበዝሕ ዝተፈላለዩ ዋጋታት ዘለዎ ወሰኽ ግብሪ ኣብ መካይን ክግበር ምዃኑ እቲ ሓበሬታ ነጺሩ። እቲ ብውግእ ሕድሕድ ምትእትታው ናይ ወፃኢ ሓይልታትን ተወሲኽዎ ኣብ ዓለምና ብዞም ዝሓለፉ 6 ዓመታት ዝለዓለ ሰብኣዊ ቅልውላው ዝተረኣየ ግጭት የመናውያን ምስ ምምጻእ ሓድሽ ምምሕዳር ኣሜሪካ ናብ ፍታሕ ይኹን እምበር ዝተሓላለኸ ኩነታት ዘለዎ ተስፋን ተራእዩን ከምዘሎ ኣብዚ ሰሙን እዚ ዝወፁ ጸብጻባት ኣረጋጊጾም። ሓድሽ ምምሕዳር ኣሜሪካ ነቲ ብስዑድ ተመሪሑ ኣብ የመን ዝተገብረ ኩናት ከም ዘይድግፎም ዝተፈልጠ ቁልጡፍ ምቅያራት ከም ዝተራእዩን ኩለን ኣብቲ ውግእ ተሳቲፈን ዝነበራ ሃገራት ከዓ ካብቲ ውግእ ኢደን ይስሕባ ከም ዘለዋ ክፍለጥ ተኻኢሉ ኣሎ። መንግስቲ ኣሜሪካ ኩሉ ብዝሓለፈ ምምሕዳር ሃገሩ ዝተገብረ ጉጉያት ሓገዝን ፖሊስታትን ብምፍላይ ከዓ ምግሃዝ ሰብኣዊ ብምግሃዝ ሰብኣዊ ክብሪ ዝፍለጡ ዓለቆኛታት መንግስታትን ተሓባበርቶምን ዝግበር ዝኾነ ምድግጋፍ ይኹን ርክብ ከም ዘየለ ድሕሪ ምግላጹ ንግጭት የመን ተስፉ ኩነታት ከም ዝተፈጥረ ይንገር።
ውድብ ሕቡራት ሃገራት ብጉዳይቲ በሓይልታት ጥምረት ዓለም ተሳዒሩ ዝተበታተነ ግብረ ሽበራዊ ጉጅለ ዳዕሽን ዝተረፉ ኣባላቱን ስድራቤታቱን ብዝምልከት ን57 ምስቶም ኣብ ማዕስከራት ዘለዉ ኣባላትን ስድራቤቶምን ብዘይግነት ይኹን ብኻልእ ርክብ ዘለዎን ሃገራት ሓላፍነተን ብዘይምውፅአን ተሪር ነቐፌታ ኣቕሪቡ መሰረት እቲ ዝርዝር ሓበሬታ ተን ሃገራት ብፍላይ በቲ ግብረ ሽበራዊ ጉጅለ ዝኽተሎ ስነ ሓሳብ ተኾስኪሶም ዝዓብዩ ዘለዉ ቆልዑ ኣብዚ ተናውሐ ግዜና ዓለም ሓደገኛ ኩነታት ክፈጥሩላ ስለ ዝኽእሉ ብኣግኡን ከሎቶም ቆልዑ ግቡእ ኣተኣላልያ እንተዘይተገይሩሎም ዳግማይ ውልደት ዳዕሽ ዘይረጋገፀሉ ኩነታት የለን ዝብል ስግኣት ከምዘሎ ትውድብ ሓቢሩ ስለዝኾነ ኩለን ሃገራት ብፍላይ ከዓ ሽወደን ትርከበን 57 ሃገራት ምስ ሃገራተን ምትእስሳር ዘለዎም ኣባላት ዳዕሽ ነበር ስድራቤቶምን ኣብ ምእላይን ምሕጋዝን ተረእን ክገብራ እቲ ውድብ ብወግዒ ሓቲቱ ኣሎ ኣብ መላእ ኤውሮጳ ብዙሓት ወፃኢ ካብ ኤውሮጳ ድሕረ ባይታ ካብ ዘለዎም ወለዲ ዝተወልዱ መንእሰያት ብሕሱም ቅልውላው መንነት ከም ዝሳቀዩ ጸብጻባት ኣረዲኦም ብመሰረት እቲ ሓበሬታ ዝተወልዱ ይኹኑ ብሕፃውንቶም ካብ ካልእ ይምፁ ብዘየገድስ በዚ ፀገም እንዳተፀገሙ ከም ዝነብሩን እቲ ንብዙሓት ብምዝርራብ ዝተፈነወ ንሃገራዊ ሽወደን ሬድዮ ሓቢሩ ኣሎ እቶም መንእሰያት ኣብ መንጎት ዝነበሮም ሕብረተሰብ ካብ ወለዶምን ካብ ገዝኦምን ዘሎ ባህላዊ ኩነታት እንዳተጋጨዎም ተቐርቂሮም ዝሕልፍዎ ዘለዉ ፀገም ቀሊል ከም ዘይኮነ ኣብቲ መጽናዕታዊ ጸብጻብ ተመልኪቱ ኣሎ ኣብዚ ጉዳይ ኣተኲሮም ዝሰርሑ ዘለዉ ተመራመርቲ ወለዲ ነቲ ኩነታት ብምዝማድ ዝሓሸ ናይ ምግላፅን ምርዳእን ቆልዑ ተራኸም ዘለዎም እውን እቶም ተመራመርቲ ፀዊዖም ኣለዉ ዝኸበርኩም ተኸታተልቲ ሓፀርቲ ዜናታት ከሰጋግረኩም እየ ሕብረት ኤውሮጳ ብሰንኪ ለበዳ ዝተሃሰየ ቁጠባዊ ኩነታት ኩለን ኣባል ሃገራት ንኽምለስ ብዙሕ ፃዕርታት ይገብር ከም ዘሎን እዚ ሒዝናዮ ዘለና ዓመት ሓሊፉ ዝመፅእ ዘሎ ዓመትን ብድሕሪኡን ቁጠባዊ ሃገራት ኤውሮጳ ናብ ንቡር ክምለስ እዩ ዝብል ገምጋም ከም ዘለዎ ካብ ስትራስቡርግ ዝተፈነወ ዜና ሓቢሩ ኣብ ሃገር ኣሜሪካ ስልጣን ብዝተረከበ ሰልፊ ዴሞክራሲ ነቲ ኣብ መጀመርያ ወርሒ ጥሪ ኣብ ሃገር ኣሜሪካ ብታሪኻውነቱ ናይ መጀመርያ ዝኾነ መጥቃዕቲ ኣብ ልዕሊ ባይቶ ሃገር ንኽካየድ ደፋእ ተራ ነይርዎ ዝተባህለ ብምርጫ ተሳዒሩ ካብ ስልጣን ንዝተኣለየ ፕረሲደንት ትራምፕ ንምኽሳስ መስርሕ ከም ዝተጀመረን ሳልሳይ መዓልቱ መስርሕ ናይ ሕቶን መልስን ምስማዕን ክስታት ምክልኻልን ይግበር ከም ዘሎ ካብ ዋሽንግተን ዝተረኽቡ ሓበሬታ መልኪቶም ኣለዉ ሃገረ ቻይና ንኣገልግሎት ዜና ቢቢሲ ጉጉይን ዘይፍትሓውን ሓበሬታ ብምምሕልላፍ ስም ቻይና ኣጸሊሙ ብምባል ኣብዚ ናይ ምጽላም ስራሕ ተራ ተጻዊቱ ንዝበሎ ብዝብል ክሲ ትትካል ኣብ ሃገራ ዝነበሮ ናይ ስራሕ ፍቃድ ከም ዝሰሓበቶ መንግስታዊ ኣገልግሎት ሽንህዋ ንሰበስልጣን መንግስቲ ቻይና ጠቂሱ ሓቢሩ ኣሎ እቲ ብቕልል ዝበለን ብሕሱር ዋጋን ክታበት ከም ዘከፋፍል ዝተነገረሉ ኩባንያ መድሃኒት ኣስትራዜኔካ ምህርቱ ካብ ዘለዎ ክዕብዮ ከም ዝኾነ ኣፍሊጡ እቲ ኩባንያ ካብ ኤውሮጳ ይኹን ወፃኢ ካብ ዘለዉ ሃገራት ብዙሓት ጠለብ ከም ዝረኸበ ይንገር ኣብ መወዳእታ ሃገራዎት ዴንማርክን ጀርመንን ግብረ ሽበራዊ መጥቃዕትን ምፍጻም ኣብ ምድላው ነይሮም ዝበሎም ልዕሊ 14 ሶርያውያን بحبراዊ ናይ ምብርዓን ፖሊሳዊ ስርሒት ኣብ ትሕቲ ቁጽጽር ከም ዘውዓለን ሰበስልጣን ኣኽበርቲ ሕጊ ክልቲአን ሃገራት ኣመልኪቶም ኣለዉ ኣብቲ ስርሒት ብዘይካ ሰባት ኣጽዋርን ካልእ መሳርሒታትን ከም ዝተረኽቡውን እቲ ዜና ሓቢሩ ዝኸበርኩም ተኸታተልቲ ሃርሞኒ ሚድያን ሎሚ ዝበልናዮ መሰናድኦ ዜና መላእ ኤውሮጳ ዞም ስጋብ ሕጂ ክትከታተልዎም ዝጸናሕኩም እዮም ንምክትታልኩም እንዳመስገንኩ ሓደ ካብቲ ንምምስሳን ማዕከንኩም ዝኾነ ሃርሞኒ ሚድያ ርእይቶኹምን ተሳታፍነትኩምን ብምዃኑ ኣብ ዩቲዩብ ዘሎ ቻነልና ሃርሞኒ ሚድያ ሳብስክራይብ ብምግባር ቤተሰብ ክትኮኑ ንምሕፀን ብዘይካዚ ኣብ ፌስቡክ ብዓቢኡ ከዓ ኣብ ድሕረ ገጽና መዓልታዊ ዝዝርጋሕ ሓድሽን ዜናን ሓበሬታን ዝተፈላለዩ ካልኦት ጽሑፋትን ክትረኽቡ ስለ ዝኾንኩም ክትሳተፉ ከተንብቡን ክትረኽቡናን ክትጽሕፉልናን ንሓትት እትጽሕፉልና ኣድራሻ ኣብዚ ኣብ ታሕቲ ብቴክስት ተጻሒፉ ዘሎ ኣድራሻ ናይ ኢሜይል ኣድራሻና ክትጽሕፉልና እንዳሓበርኩ ሎማ ዓርቢ ናይ ስፖርት ዜና ክቐርበልናዩ ናብ ሓውና ሂዳነ ተስፋ ማርያም ከሰጋግረኩም ሰናይ ምክትታል
يقني لي محار برهام سلام نعكم يكون كبرات أفكار سبورت كما يقنيهم نلوم عسر تخلتي كاتي استدالو زينا سبورت ناباهم قبله سناي مكتار أبسو من زي كلابات عاد إنجليز نا اف اي كاب ودراتن أكايدن أبزو درس تعوتا كلابات نابر فتصامي كحال فاصل زنبرن حيال متلاق استحوصو عبس اوتا أكايدن أبزو در حدا عباده بستوهبون عبي متلاق زتخايدون اوتا أب مونغو كلاب توتنهام إيفرتون نيرو عبيت أسلت أنت عالمنا جوزي مورينون كارلو أنشولوتن كجبرو زنوبورو متأم لب بزحات أفكار سبورت هرر إلوس تتصبي نيرو كوين دما صوتا زي أزيه اللي زنوبورو توسخ ساعات زت قلبت صوتا ينيرو أبستوها بتوسخ ساعات دما كلب إيفرتون حمشت ب4 نتوتنهام سعيرة كاب ودر اف اي كاب قال لي فاتا جوزي مورينو بكارلو أنشولوتي كاب اف اي كاب تسنابيتو صباح قدامون مس بيب غوارديولا أبريمير ليج الرخبيو أب صوتا زي مزس عردما إذا أسلت أني نايمس جواك تقولوا محير كم زجفح زت أرى يكونن بتمساسال تمالي مشت وولفز بساوثهامبتون كلتا ببادو تسعر كلا تشيلسي دما نبار لي حدا ببادو رتيعة نابرب فتصامي حليفالا مباركة زين أبو الدرك أنين نابرب فتصامي زحلفا كلابات زودق عجان مس نملكت نسعب يمثل ايفرتون مس مانشستر سيتي بورنماوث مس ساوثهامبتون ليستر مس مان يونايتد تشيلسي مس شيفيلد يونايتد كتصاوتاين زين كلابات اب زمص زلو ورح 20 مغابيت زرخباين ابزي كابزينا موداتا درجه 4 كلابات زبصح دما ناي 360 شح زاكل ገንዘባው አታዊ ክህልወኒ باير مونيخ جرمناوي كلب باير مونيخ وانጫ معتار ايقارص انتبل تمالي أنصار مكسيكاوت كلب تايجر قد إما كابافار زرقبتها شو تحجز حاد ببادو بمسعر نايف السامي صوتا ناي كلب وانج عالم صوا عتيرة بأصلت أني هانس فيليك تمرح زلا مونيخ أبوش تتشعت أوارح تراي شادو شيء تصوا العلا زا جرمناويت كلب نايز حلف عام زلا على تصوا بوندسليغا وانج جرمن تشامبيونز ليج جرمن سوبر كاب يويفا سوبر كاب حجد ما وانج كلبات عالميو إذا شدش تعوتات لكعنة بارسيلونا أبكتش حنت تعتم بأسلت أنا بيب غوارديولا عندها عليه زرخبو تعوتها معراري وقالو مالتيو كاب سبق يسدمو غوارديولا أب محبراو مرخاب قصاتو ناي مونيخ سدراي نكو حقوسكم تتصاوت بفلاي كأسلت أني هانس فليك بز زرخبكم عاب عوت حابني سمعني انكو حقوسكم دقيمة كبل ناي وهانا ملأختي أما حلاليفو برازيلاو نيمار كوخب تتصاوتاي برازيلاو نيمار حجوون بمسبرتي أبز متصاوتا تشامبيونز ليج أي كهلونيو إذا بلوت تتصاوتاي بي اس جي مسناي قدم كلوب نبر بارسيلونا أبز هلوناي تشامبيونز ليج صوتا كبوكريو زناي ليج 1 كلب امبار زمص زلو سولس ناب كامب نو توغعيزا تكايدو صوتا نيمار كمزي هلو قلص غيراتلا زفصامي زي نسحابنت ناي صوتا بخفيلو كغدليو بي اس جيون مغدال نيمار التاو صلواخ غبرلا كمزخر رديو إذا برازيلاو تتصاوتاي ربع مشت أبز نبر ناي ليج 1 صوتا كمزتوغده موغداتون نأسات 4 سومن كاب صوتا كرحقو كمزخل دحر مرمرا كاب استرخبه وصيت كلوبو بوغعي أفليط الله نيمار بمسبرت بزح غزي كاب صوتا زتاليو كوينو أبز حلف اوان اون بتمساسال غزي كاب صوتا تشامبيونز ليج زاليو مسبرت غطيمو كمزنبر يذكر بارزا بحدش أرجنتيناو أسلطاني بوتشيتينو تقل زلا غانتا مس أبزح زي مرقا تركب زلا عباي سبانيويت كلب بارسيلونا كترخبيا كبرات تخطاتل سبورت ناي زمص قدام سنبت مدب صوتا بريمير ليج لا ليغان سليدا كم زصعب يمثل كبرات أفكار سبورت نايلوم مساند سبورت أبز ودينا لنا أبز متصوم من زهلونا مدب سبورت كساب نرغب بناي قدام سنبت سناي مزنقع غزي انداتمنه سلام كبرات تخታተልቲ መደብና ንሎሚ ዝተዳለወ ሓፈሻው ናይ ዜና መሰናዶና በዚ ወዲና ኣለና ሶኒ በተመሳሳለ መደብ ስጋብ ንራኸብ ኣብ ቀዳመ ሰንበት ዝፍነው ዝተፈላለዩ መደባትና ኣብ ኩሎም ድሕረ ገጽናን ቻነል ዩቲዩብን ፌስቡክን ካልኦትን ክትከታተሉ እንዳ ሓበርኩ ብሩኽ ናይ ቀዳመ ሰንበትን
عرفتن جيزي خونلكم يمناي أبز متزو زلو صوني سقاب نراخب سلام دحنقني